ጀምዓ፣ ክኸውን እዩ። ከም ሰብና ቫላንታይን ክንሕልፍ ኢና። ኣሰላሙ ዓለይኩም ወራሕመቱላሂ ወበረከቱ። መሓዛይ ወዲ ሃይለ። ሰላም ዝኸበርካ ህዝቢ ኤርትራ፣ እንቋዕ ናብ ክቡር በዓል ዒድ ኣልፈጥር ብሰላም ኣብጽሓካ ክብል ይፈቱ። ገረመስቀለ፣ ገረመስቀለ። ሕጂ መርዓታት ኣብ ዓድና ሕጂ እዋ፣ ንሶም ኩናማ ደቀባት ኢኹም ምሽ ኣብ ኤርትራ? ያ፣ ኣብ ኢትዮጵያ ከማን፣ ኣብ ኢትዮጵያ፣ ኣብ ኤርትራ፣ ኣብ ሱዳን፣ ኣብ ኤርትራ፣ ኣብ ሱዳን። ንስኹም ደቀባት? ንስኹም ደቀባት? ያ። ኣሃ። እንቋዕ ደሓን መጻኹም። ናብ ቤተይ እንቋዕ ደሓን መጻኹም። ወዲ ከልቢ ሰበር። እስከ ነብስኹም ረኣይዋ። ምስ ዓይነ ብርክኹም፣ ምስ ፍረ ነብስኹም። መዓኮርና ስጋብ ዝርህጽ እንዳሰራሕና ከይተረዳእና 30 ዓመት መሊእና። ወዲ 30 ዓመት ሲንግል፣ ወዲ 30 ዓመት ድንግል። እዚ ንባዕሉ ተኣምር እዩ። ሓቅኻ ኣለኻ፣ ሓቅኻ ኣለኻ። ኣነ ንባዕለይ መሪርኒ እዩ። ኣነ በዚ ሓሳብ እዚ ኣይሰማማዕን እየ፣ በጃኹም ኢለኩም። ኣብታ መዓልቲ እቲኣ ጠዊዝና እንተወዓልና እዩ ዘዋጻና። ዘይትገድፉና። ዋ፣ እንታይ? ኣይ፣ በቃ ሰብ ዝኸይዳ መጅኑን እምበር በሉ። ኣነ እኮ መጀመርትኡ ነደይ ሮማ የፍቅራ እየ ክብል ከለኩ ክጥርጥር ነይርኒ። ጀምዓ፣ ጀምዓ፣ ዶና የለ፣ ድስቲ የለ፣ በተን ናይ ዕቁብ ፋካ ጌርና፣ ኣፍታ እንዳ ስላስ ባር ጌርና፣ ምጭረም እያ ተዋጻና። Personally, I rock your body. ንስኹም ደቀባት? ያ። ኣሃ፣ እወ፣ ኣነ ኸኣ ናይ ኩናማ ሃገር ገለገለ ሰሚዐኩም። ያ። ኣሃ። ብዙሕ ክንደይ ትበጽሑ ኣለኹም እቶም ኩናማ ኣብታ ሃገር? ኖ፣ ሕጂ ውሑዳት ኢና። ኣበይ ከድኩም? ማይኖሪቲ ኢና። እ? ኣበይ ከድኩም ኢሉ እንደታ። ኣበይ ከድኩም? ዓርከይ። ኩናት ገለ ኩሉ ብኩናት ተፊዩ ገለ እንደገና ካብ ልዕሊኦም ዘወረደ ግፍዒ ገለ፣ ገለ፣ ገለ ብኹብ እዮም ተፊዮም። ኣሃ፣ ኣሃ። ተበዲሎም እዮም። ኣነ ሕቶ ኣለኒ፣ ሶሪ፣ ንስኻ ቆልዓ ትኾንካ ማለት እዩ። ኦኬ። እቲኣ ባንዴራ ናትኩም ድያ ማለት እዩ ሕጂ? ኖ፣ እዚኣ ባንዴራ ናይ ወዱብ እያ። ናይ ምንታይ? ኣሃ፣ ናትኩም ባንዴራ ኣለኩም? ያ፣ እዚኣ ናይ ወዱብ ባንዴራ እያ። እንታይ ክትገብሩ ትብሉ ተወዲብኩም? ናይ ምንታይ? ነቲ ኢሳያስ ፋሕፋሕ ክነብሮ፣ ኢሳያስ ክንወፅኦ ኢልና ንወደና። ኦኬ፣ እሞ ናይ መለይ ንስኹም ዶ መንግስቲ ክትኮኑ? ካብቶም ሚልዮን። ሓቀይ? ሓቅኻ። ተጋጊኻ። ሕጂ ዘዝበልክዎ ድገም። ሃኩና ማታታ። ሃኩና ማታታ።